ሰላም ሰላም ኣብ መላእ ዓለም ዘለኹም ክቡራት ኣሕዋት፣ ሰላም እግዚኣብሄር ምሳኹም ይኹን። ናይ ሎማዓንቲ መደበይ እምበኣር ክትፈትውዎ ተስፋ እንዳገበርኩ፣ ቅድሚ ናብ ምባለይ ግን እቶም ሓደሽቲ ዘለኹም ላይክ፣ ሳብስክራይብ፣ ኮመንት እንዳገበርኩም ነዚ መዓልታዊ ሒዘ ዝመጽእ ቪድዮታት ተኻፈልቲ ክትኮኑ ብኽብሪ ዕድመኩም። እቶም ምሳይ ዝጸናሕኩም ከኣ ከም ቀደምኩም ምትብባዕኩም ኣይፈለየኒ። እዚ ቪድዮ ብላይክ ጀምሮ። ናይ ሎማዓንቲ ብሓንሳብ ኬድና ንሰርሖ ኣብ መእተዊ ከም ዝረኣኹሞ ክቡራት ኣሕዋተይ፣ ኣብዚ ናይ ኣርብዓ ጾም ግዜ ናይ ደቅኽም በርስደይ እንተልዩኩም ከይኑ ብቕልል ዝበለ ከመይ ጌርና ናይ ጾም ቶርታ ንሰርሕ ማለት እዩ ክቡራት ኣሕዋተይ። እምበኣር ካባኹም ዝደልዮ ብላይክ ጀምርዎ እዚ ቪድዮ፣ ብዙሓት የሕዋትና ክጥቀማሉ፣ ንዓይ ከኣ እቲ ፍረ ጻዕረይ ማለት እዩ። ናይ ክሽነ መቸም ምባል የድልየኩምን እዩ። ባዕልኩም ሓሲብኩም እውን ብጣዕሚ ኢኹም ሳፖርት ትገብሩኒ፣ ከም መዘኻኸሪ እየ ዝብለኩም ዘለኹ እዞም ኣሕዋተይ። ብዝኾነ ሕጂ ኣብዚ ኣራንሺ ይገብር ኣለኹ። ኣብ መእተዊ ከም ዝረኣኹማ እዛ ናህተይ እንታይ ዝበሃል እያ ማለት እዩ። ብጣዕሚ ገጃፍ እያ። ኣብ ላዕልን ታሕትን ደረጃ ዘለዋ እያ። ሕጂ ንእሽተይ ተኾይና ንሰርሓ ከዓኒ ክንቅንሰሉ ንኽእል ኢና እቲ ኣራንሺ ማለት እዩ። ፍረሽ ኣራንሺ ተተጠቒምና ዝበለጸ፣ እንተዘይተጠቒምና ከዓ እቲ ዕሹግ ዘሎ ኣራንሺ ዝኾነ ሕዋስ ዘይብሉ ንሱ እውን ክንጥቀም ንኽእል ኢና ማለት እዩ። ብዙሕ ግዜ ሒዘኩምን እየ ጣዕ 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 ከብላ እየ ማለት እዩ። ኣብዚ ከዓ እንታይ ይገብር ኣለኹ? መንደሪን ከዓ እገብር ኣለኹ ማለት እዩ። መንደሪን ከዓ ምስቲ ኣራንሺ ኮይኑ ጽቡቕ ተሓዋዊስልና ጽቡቕ ስለ ዝመጽእ እንተጌርናሉ ከዓ ተመራጺ ብጣዕሚ ዝጸበቐ ይኾነልና ማለት እዩ። መቸም ብፍላይ እዚኣ ታሽሙ እዚኣ ኬክ ክንሰርሓ ከለና ሃገግ እንዳበለት እያ ክትጥዕም፣ እያ ጨና ትኸውን ማለት እዩ። ሕጂ ኣብዚ ኣዳልየ ኣለኹ ከምዚ ትርእይዎ ዘለኹም፣ ብሓንሳብ ኮይና ዝጸሞቕናዮ እዚ ናይ እንታይ ዝበሃል ናይ ጽሞቕ ናይ ኣራንሺ፣ ሽኮር፣ ሽኮር ዋላ ሓደ ጸገም የብሉን። ዋላ ውሕድ ዝበለ እውን ክንገብሮ ንኽእል ኢና። ኣብ ገዛና ንሰርሖ መቸም ኩሉ ብዓቐን እዩ። ሽኮር ንፈቱ ተኾይንና ብዝሕ ክነብሎ ንኽእል፣ ዘይንፈቱ ተኾይንና ውሕድ ክነብሎ ንኽእል ማለት እዩ። ቫኒላ ስኮር፣ እንደገና ኸዓ ማይ ከዓ ማለት እዩ። ማይ ከዓ ከም ትርእይዎ ዘለኹም ጌርና ንገብሮ። ሕጂ ዕሩይ ከዓ እቲ ማይ ዝሑል ክኸውን የብሉን። ማእኸላይ ዓይነት ክኸውን ኣለዎ ማለት እዩ። ክቡራት ኣሕዋተይ፣ እዛ ቪድዮ ደጊመ እየ ዝሰደልኩም ዘለኹ ማለት እዩ። ኣነ ኣብ ናይ ጾም ሃዋርያት ናይ ወደይ ናይ ማታ ዓይነይ በርስደይ ሽዑ እዩ ዝውዕል። ሽዑ እየ ሰሪሐዮ ነይረ ኣብ ናይ ወርሒ 7 ማለት እዩ። ኣብ ናይ ግዜ ጾም ስለ ዝወዓለ ናይ ጾም ከምዚኣ ገይረ ስራሕ ኣቢለያ ኣዝያ ጽብቕቲ። ሕጂ ኸዓ ዘይቲ ገይረ ኣለኹ። ሕጂ ማሽን እዛ ናይ ኢድ ኣነ ይጥቀም ኣለኹ። ዋላ ሓደ ብዘይ ማሽን እውን ኖርማል በታ ናይ እንቋቑሖ መሕረሚ ምሻላ ብኣ ጌርና እውን ክንሕቕቖ ንኽእል ኢና። እቲ ሽኮር ዋላ ሓደ ጸገም የብሉን። ብጣዕሚ ጽቡቕ እዩ ዝመጸልና፣ ፈኲስ እዩ ዝመጸልና ናይ ጾም ክንሰርሕ ማለት እዩ። ሕጂ እቲ ሓርጭና ኸዓ እንዳነፈና ክንገብሮ ክንክእል ኣለና። ፈኲስ ምንታን ክኾነልና ኣብ ከሎስ ክንገብሮ የብልናን ማለት እዩ። ግድን እዛ ማሽን ግን ዘይብልክን እንተኾይንክን ዘይብልናስ ክትብላ የብልክን፣ ኖርማል እዩ ማለት እዩ። በቲ ታሽሙ ገይረ እውን ናይ ጾም ኬክሲ ክንደይ ሰሪሐ ኣለኹ ማለት እዩ። ሓደ ግዜ ብማሽን ሓደ ግዜ ኸዓ ብዘይ ማሽን ገይረ ዝሰራሕኽዎ ኣሎ ማለት እዩ። ሕጂ ብዙሓት ሓደሽቲ ሳብስክራይበራት ኢኹም ትመጹ ዘለኹም ማለት እዩ። እንደገና ኸዓ ነቲ ኬክ ኣዝዩ ጽቡቕ ዝኾነ ሕብራዊ ዘለዎ ኬክ ዝሰራሕኽዎ ኣሎ ክሳብ 70,000 ዝተረኣየ። ሕጂ እዋይ በቃ እዚኣ ደኣ ናይ ወደይ ጾም ዝውዕል ናይ ጓለይ ጾም ዝውዕል እሞ ከምዚኣ ክሰርሕ ገለገለ ዝብላ ኣሕዋት ከዓ ነዚ ዘይረኣይኦ ማለት እዩ። ብሩኻት ደቂ እግዚኣብሄር ዝኾንኩም ኩላትኩም ብጣዕሚ ብሩኻት እንዲኹም። ሓደሽቲ ሕጂ ብሩኻት ኣሕዋተይ እግዚኣብሄር የምጻለይ ኣሎ ማለት እዩ። ሕጂ ከምዚ ግብር ኣቢልክን ንደቅኽን ዝጾሙ እንተኾይኖም ከምዚ ግብር ኣቢልና ፐርስደዮም ክነብዕለሎም ንኽእል ኢና ማለት እዩ። ሎሚ ቬጋን ደስ ዝበለና ዓይነት እዩ ዘለና ማለት እዩ። ሕጂ እቲ ሓርጭ ከም ትረኣኹሞ ነፋፍየ ፓውደር ከዓ ገይረሉ፣ ሌሚን ከዓ ፍሕፍሕ ኣቢልና ንገብረሉ። እቲ ቅራፍ ናሃቱ ማለት እዩ ብጣዕሚ እዩ ጽቡቕ ዝኾነልና። እቲ ቢሑቕ ግን ቅጥን ዝበለ ክንገብሮ የብልናን። ከምዚ ቁርብቲ ለይቲ ማእኸላይ ሕፍስ ዝበለ ከምኡ ክኸውን ኣለዎ ማለት እዩ። ከምዛ ትርእይዋ ዘለኹም ጌርና ፍሕፍሕ ነብሎ። ሌሚን ኣራንሺ መንደሪን ተሓዋዊሱ ገለ ዓይነት ብጣዕሚ ጽቡቕ እዩ ዝመጸልና። እቲ ታሽሞ ከሎ እቲ ኬክ ክትበልዖ ከለኻ ክጥዕም መዓት እዩ ዝኸውን ማለት እዩ። ኩሉ ብፍረሽ ኣብ ገዛኻ ዘደለኻዮ። ከም ትርእይዎ ዘለኹም ከዓ ኮይኑ ሕጂ ኣብ ክልተ እየ ክገብረን ኣነ። እታ ሓንቲ ዕርያ ንእሽተያ፣ እዚኣ ከዓ ከምዛ ትርእይዋ ዘለኹም ማለት እዩ። ሓንቲ ተደሊና ከዓ ከም ዝበልኩኹም እቲ ዓቐናት እንዳቐነስና እንዳቐነስና ክንገብር ንኽእል ኢና ማለት እዩ። ኣብ ማእኸል ከምዚ ንፍሕ ዝበለ ንኸይኮነና ከዓ ብኢድና ጌርና ከምዚ ጌርና ሓፍሓፍ ነብሎ ምእንታን ሰጥ ዝበለ መዓር ክኾነልና ማለት እዩ። እዚኣ ንእሽተይ ከዓ ከምኡ ብሓንሳብ ኢና ክንእትዎ። ኩሉ ግዜ ፎርኖና ተወሊዑ ክጸንሕ ኣለዎ። 4 ደቂቕ ክሳብ 5 ደቂቕ ዘሎ ወሊዕና ክንጸንሕ ክኽእል ኣለና። ከምዛ ትርእይዎን ዘለኹም ከዓ ናይ ላዕሊ ናይ ታሕትን ብ175 ኩሉ ግዜ ከምቲ ኬክ ንሰርሖ ማለት እዩ። ሬዲ ኮይነን ከዓ በሲለን ከምዛ ትርእይዎን ዘለኹም ወፂአን ኣሎ። እዚ ሕጂ መዓስ ኢና ንሰርሖ ፕሮግራም? ንኣብነት፣ ድሕሪ ጽባሕ እንተሊና ኮይኑ ከምዚ ለማዓንቲ፣ ምሸት ሰንኪትናዮ ንሓድር፣ ዚሕ ኢሉ ዋላ ፍሪጅ ተእቲናዮ ዝተመረጸ ማለት እዩ። ሕጂ በዚ ጌርና ኢና ናይ ቃንጥሻ፣ ናይ ኤድቢረ፣ ናይ ዝተፈላለየ ኣሎ። ኣነ ግን እዚኣ እየ መሪጸ ዘለኹ ማለት እዩ። ሽላክ ክሬም እዩ ዝብል። በዚ ናይዚ ዓዲ ዘለኽዎ ብዙሓት ኣበይ ገዚእኽዮ ኢልክን እውን ትብላ ኢኽን፣ ሕጂ እውን ክትብላ ትኽእላ ኢኽን። ኣብ ኩሉ ቦታታት ኣይርከብን እዩ። ኣብ በዓል ሬቤ ይሕዝዎ እዮም፣ ኣብ በዓል ኮፍላንድ ከዓ ይሕዝዎ እዮም። ስእል ኣቢልክን እዚ ክትገዝኣ ትኽእላ ኢኽን። እቶም ኣብ ካልእ ሃገር ዘለኹም ከዓ ብእንግሊሽ፣ ፕሮፌሽናል ክሬም እዩ ዝብል ስእሊ ኣለኹ ኣብዚኣ ንእሽተይ እዚኣ ህርም ከብላ እሞ ከርእየኩም እየ ብስእሊ። ንዓኣ ከዓ ስክሪንሻት ጌርኩም ወሲድኩም ከዓ ክትጥቀሙ ትኽእሉ ኢኹም ማለት እዩ ክቡራት ኣሕዋተይ። ሕጂ ክልተ እየ ተጠቒመ ዘለኹ፣ ክብርክት መዓት እዩ፣ ብጣዕሚ እዩ ብዙሕ ዝኾነልና። ሽኮር ከዓ ከም ዝረኣኹሞ ተጠቒመ ኣለኹ። እዚ ብእውነት ክቡራት ኣሕዋተይ፣ እቲ ሓደ ናይ ስዕረት ክትሰርሕ ከለኻ ብጣዕሚ እዩ ከምዚ ሻሕ ከይብለካ ከይቀጥነካ እንዳሓለኻ ኢኻ ማለት እዩ። እዚ በስመ ኣብ፣ በቃ ንተልሜደንስ በቃ ኣብዚ ክትለማመድ ትኽእል ኢኻ። ብጣዕሚ ሓፊስ እዩ፣ ጽቡቕ እዩ ዝመጸልና ማለት እዩ። ኣብዚ ሕጂ ዝኾነ ነገር ኣይነብለሉን ኢና፣ ዝኾነ ጸባ ናይ ጾም ድዩ ወይ ዝኾነ ነገር ኣይንሓውስን ኢና። ባዕሉ ባዕሉ ጌርና ኢና ክሳብ ሕፍስ ዝብል ክነብሎ ኢና፣ ክንሃርሞ ኢና ማለት እዩ። ኣየሸግርናን እዩ፣ ብጣዕሚ እዩ ጽቡቕ ዝመጸልና ማለት እዩ። ተደሊና ቅርጽታት ዘለዎ ክንገብር፣ ተደሊና ፍየርታት ዝመስል ዘለዎ ጌርና ኣየሸግረናን እዩ። ኣብኡ ከሎ ኖርማል ክንገብሮ ተደሊና ከዓ ክንገብሮ ንኽእል ኢና ማለት እዩ። ከምዚኣ ግብር ኣቢልና ንደቅና ኣብ ጾም እንዲ ዘሎ ኬክ ኣይንሰርሓልኩምን ኢና፣ እቲ ጾም እንዲ ዘለኹም ከምዚ እንዲኹም ዘለኹም ዘይኮነ ኩሉ ብናይ ፍሩታታት ዝተዳለወ ሎሚ፣ ኩሉ ስለ ዘሎ፣ ምኽንያቱ ካብ እንቋቑሖ ናጻ፣ ካብ ስጋ ናጻ፣ ካብ ጸባ ናጻ ዋላ ሓደ፣ ዘይበልዑ ከምኡ ስለ ዘለዉ፣ ሕጂ ከምዚኣ ጌርና ንሕና ከዓ ገዛ ኣቢልና ንደቅና ክንገብረሎም ንኽእል ኢና። ዚሕ ኢሉ ፕላስቲክ ጌርና ካብቲ ፎርኖ ምስ ወፀ ዝሕል ምስ በለ ፕላስቲክ ጌርና ዕሽግ ኣቢልና ኣብ ፍሪጅ ነሕድሮ ማለት እዩ። ዳሕራይ ከም ትርእይዎ ዘለኹም ክጽብቕ ኮይኑ ኣብ ምዕርር ኣቢልና እቲ መቑረጺ ናይ ታርሽሙ፣ ኬክ ክንሰርሕ ከለና ናሃቲ መቑረጺ ክንረክብ ከለና ከዓ ተመራጺ ማለት እዩ። ግን ዋላ ሓደ በዚ ካራ ጌርና ኣብ ምዕርሪ ክነብሎ ንኽእል ኢና። ከምዚ ጌርና ንኹሉ ቁርጽርጽ ኣቢለ ኣብ መዓራርያ ከዓ ክምለሰኩም እየ። ክንለኽያ ኢና ማለት እዩ። ልኽይ፣ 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 ልኽይ። ሰላም ሓፍትና፣ ብጣዕሚ ኢኺ ንፍዕቲ፣ ሒዝክዮ ትመጽእ መደባት እንዳበልኩም፣ ተተባብዑን ብእውነት ክቡራት ኣሕዋተይ፣ ንፉዓት ኣሕዋት፣ ብጣዕሚ ንፉዓት የሕዋት ስለ ዘለኹምኒ እምበር ከምዚ ዓብዪ ነገር ፍሉይ ነገርሲ ኣይኮነን ሒዘልኩም ዝመጽእ። መዓልታዊ ሒዘ ይመጽእ እየ። እቲ መዓልታዊ ሒዘ ክመጽእ ከለኹ ከም ስራሕ ኢለ ሓሲበ ብሃረርታ ንዞም ኣሕዋተይ ጽቡቕ ዝኾነ ከጋብዞም ኣለኒ ኢለ ሓሲበ። እዚ ንፍዕቲ ክትብሉ ትኽእሉ ኢኹም። እንተተኻልእ ግን ማለት ከምዚ ካብዚ ንላዕሊ ትሰርሓ ኣሕዋት ከም ዘለኽንሲ ይፈልጥ እየ ማለት እዩ። ብሩኻት ኩሉ ነገርክን ጎደለ ዘይብልክን ብሩኻት ኣሕዋተይ መዓረይ። ሕጂ ከምዚ ትርእይዋ ዘለኹም ፕሮፌሽናል ክሬም እያ ትብል እዚኣ። ኣብ ካልእ ዘለኹም ከዓ ብእንግሊሽ ማለት እዩ። ኣብ ዝተፈላለዩ ከዓ ክትገዝእዎ ትኽእሉ ኢኹም። ሕጂ ኣብዚ እንታይ ይገብር ኣለኹ? መልመላደ እየ ዝገብር ዘለኹ። ዝተፈላለየ ክንጥቀም ንኽእል ኢና። መጀመርያ መልመላድ ክንገብር ኢና። እዚኣ ኸዓ ናይ ኣራንሺ ኸዓ ማለት እዩ። እዚኣ ኸዓ ትርእይዋ ዘለኹም ማለት እዩ። ከምዚአን እንዳገበርና ካብ ክልቲአን እንዳገበርና እንዳለኸና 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 ኸዓ ንኹለን ደረጃ ደረጃ እንዳገበርና ክንሰርሐን ኢና። ሕጂ ንዓኹም እቲ ቪድዮ ኣሸልቻዊ ንኸይኮነኩም እየ ሕፅር ኣቢለ ናይ 12 ዶ 11 ደቂቕ ገይረልኩም ዘለኹ እምበር፣ ነዚ ክተዳልሲ ጥራይ ነታ ኬክ ንክትሰርሓሲ ማዕረ ክንደይ ግዜ ከም ዝወስድ ማለት እዩ ክቡራት ኣሕዋተይ። ስለዚ ከምዚ ትርእይዎ ዘለኹም ጌርና ዋላ ሓደ የሸግረካን እዩ። ከም ዝበልኩኹም ከምዚ ጌርና ፅቡቅ ጌርና ሽፍን ነብሎ። እንደገና ከዓ ብዙሕ እዩ ከም ዝበልኩኹም፣ ሓንቲ ንእስ ዝበለት ክንሰርሕ ተኮይናስ ሓንቲ ክትኣኽለና እውን ትኽእል እያ ማለት እዩ። ከም ትርእይዎ ዘለኹም ደረጃ ሕጂ ክልተ ደረጃ ግብሪ ኣቢልና ንላዕሊ ፅብቕቲ ትኾነልና ማለት እዩ። ክቡራት ኣሕዋተይ፣ ሕጂ እታ ካልኣይቲ ከዓ ክገብረላ እየ። ብርኽ ዝበለት ፅብቕቲ ፎርማኣ ክትኮነልና እያ ማለት እዩ። ብታሕቲ ናይ ኣራንሺ ዝርከብ እቲ ከዓ ከም ዝረኣኹሞ እንዳገበርኩ ወዲአ ኣለኹ። ሕጂ ኣብዚ ደስ ዝበለና ዓይነት ፍሩታ ወይ እቶም ደቅና ዝፈትውዎ ወይ ሰሓብ ዝኾነልና፣ ፅቡቅ ክኾነልና ዝኽእል እዩ ዝበልናዮ ጌርና ክነብል ንኽእል ኢና ማለት እዩ። ናይ ማታ ዓይነይ እዚኣ ሃፒ በርስደይ እስኪ በልዎ ከሎ ዋላ ይሕለፍ በርስደይ እዩ። ብዝኾነ ናይ ሎማዓንቲ መደበይ ኣብዚ ክኣኽለኒ እዩ። ጀሚረ ክሳብ ዝውድእ ዝተኸታተልኩምኒ ካብ ልበይ ዘመስግነኩም። ብኻልእ ትሕዝቶ ክሳብ ዝምለሰኩም ሰሰናዩ።